سلام وسناي كبرى تغتاتلتنا ناب قنالنا فارمس كلو انقع بسلام مساكم لوم عنتي اتا فورمولار عن لاغاكين تتبل اتا مستا ابتخاليت فورمولا زملأنا يا حاتتا نايقول عجنزل تملأ فورمولا حاجرنا مصام كنملائنا سناي مقالنا እታት ምላእ ፎርሙላ ነዚኣ ትመስል ኣብዚ ናመ ኡንፎናመ ዲኣንትራክቲልን ፒያዞን ንብላሎ ሕጂዚ ተስፋ ዓለም ገብሪ ህይወት ንብሎ ኣብዚ ታይ ይመስል ሽምን ሽማቦን ናይቲ ነቲ ናይ ቆልዓ ገንዘብ ንኽውሃብ ሓተታ ዘቕርብ ዘሎ ሰብ ማለት እዩ ሕጂ እታ ቀዳመይቲ ፎርሙላና ዝመልኣና እያ ተስፋ ዓለም ገብሪ ህይወት እታ ፎርሙላ ዝመልኣ ነይሩ ናቱ ሽም ኣብዚኣ ንህብ ማለት እዩ ዝመልኣ ዘሎ ናባኹም ከዓ ታናትኩም ትመልኦ ማለት እዩ ኣብዛ ትሕቲ ከዓ ኪንደር ጌልድ ኑመር ይብላሎ ዘይተዋህበ ስለ ዘሎ ብሕጂ እዚኣ ነፃ ክንገድፋ ንኽእል ኢና ኣብ የማናይ ወገን ፋሚሊን ካሰት Familien Kassia, nach der auch Anteil noch im damit Formula. Bitte beachten Sie die Hinweise zum Antrag auf Kindergeld und das Merkblatt Kindergeld. እንታይ ዘሎ እቲ ሓበሬታ ነቲ ናይ ቆልዓ ገንዘብ ሓተታ ዝምልከትን ነቲ ጽሑፍ መረዳእታውን ሜርክብላት ኪንደርጌልድ ዝብል ከዓ ኣስተውዕለሉ እዩ ዝብል ዘሎ ብዚ ማለት እዩ ኣብዚ ፀጋማይ ወገን ከዓ አንላገ ኪንድ እታ ፎርሙላ ሽማ ማለት እዩ እዛ ፎርሙላ እዚኣ zum Antrag auf Kindergeld vom ዝሕጅታይ ማለት እዩ እዛ ፎርሙላ እዚኣ ናይታ ሓተታ ንቆልዑት ገንዘብ ዝምልከት ናይ ዕለት ሕጂ እታ ዕለት ቀዳመት ፎርሙላ ዝሓብኩምላ ማለት እዩ ዝመልኣኹምላ እታ ኖርማል ካልእ ትኽፋል ዝመልኣና እያ ናታ ዕለት ትፅሑፍ ማለት እዩ حنا على 3 ورا 9 إنا ملينا فورمولا حجي نا على 3 ورا 9 2020 زحتنا لا ما تيم زات خيد تحتو خاني لاوفن النمر حجي قص على قصر مالتي نخلت قلعت حتى نتلخا زي حجي حدا قلعنا حتى لنا قصر حدا نبلا نخلت قلعت وين زياده قلعت حتى نتليغن ننس وكوفم كم زي فورمولا مليه ندخل قلعه زحت له زلخو فورمولا قصر كلته يبلا نتناي سالساك اخو مسلسنا قصر يوسخ مالتي كم بزحتم قلعت ناب قصر حدا خنكيد Angaben zum Kind. زقا حاضريتا بزعبا قلعا ماليتيو نايتنا حتولو زلنا. Steuerliche Identifikationsnummer des Kindes. نايك أرد قصري نايت قلعا. So weit vergeben, zwingen auszufüllen. نحد توهيب كاللخا نايقدك تملقان لك. جزا قصر زيها أدلايتها حول جزيخ بلا نحد أتوهب كخونكا دي حرقون وستاني تيختوها معناته خصم الله نايقدني زيها نفسه كفقال عبز تولد ويا عبز قمت عبز سمز قبل زا قصر زيها سلزوها بتدليهم يا زيها ماليج يعني حاجات شعت ملينيا لنا قل خم الله خمز لنا مرأيين بر تانا يتقول عوصري تملقوا بزيها ماليج فونامه نايقدنيا شمو وشما عوت يعني لنا زحدين مثالي gegebenenfalls abweichender Familiennamen نحد أشمنا يبوخ كابتي أبتلع على زحات الزلو وين زحات تزغرب زلو سب فليز بلو ኮይኑ ኣብዚ ኣኻኒ ሽም ናይ ቆልዓ ሽም ኣቦ ጽሕሉ ማለት እዩ ግብወት ዳቱም ናይ ትውልዲ ዕለት ንምሳሌ ዕለት 7 ወር 7 2020 ግብወት ጾት ዝተወልደሉ ዓዲ ንምሳሌ ፍራንክፎርት am Main geschlecht ጾታ ማለት እዩ männlich ተባዕታይ staatsangehörigkeit መንነት ኤርትራዊ ኣብ ትሕቲኡ ከዓ እንታይ ይብላሉ Anschrift wenn abweichend von antragstellender Person Straße Platz Hausnummer Postleitzahl Wohnort Stadt እንታይ ይዘሉ ኣድራሻ እንድሕር ደኣኒ ፕሊዝ በለ ካለ ኣድራሻ ኣለዎ ኮይኑ ናይ ተቆልዓ ማማጡ ማለት እዩ ኣብ ትሕቲኡ ከዓ እንታይ ይብላሉ Grund der abweichenden Anschrift zum Beispiel Unterbringung bei Großeltern in einer Pflegestelle, einem Heim, wegen Schul- oder Berufsausbildung. ሕጂ ምክንያት ናይቲ ኣድራሻ ፍልይ ዝበለ ምዃኑ ስለምንታይ እዩ ካለ ኣድራሹ ኮይኑ ንምሳሌ ምስ እንዳ ዓለብኡ ወይ እንዳ ዓባዩ ይቕመጥ ኣሎ ኣብ ናይ ምእለይ ቦታ ወይ ኣብ ሓደ ሃይም ከምዚ ኢንተርናት ዓይነት ዕፁ ቦታ ማለት እዩ ይቕመጥ ኣሎ ወይ ከዓ ብናይ ትምህርትን ብናይ ሞያ ዝቐስሞ ዘሎ ምክንያትን ኢሉ ኣብ ዝሓቢሩ ማለት እዩ ናብ ቁፅሪ 2 ክንከይድ Kindschaftsverhältnis ንዝምድና ምስ ተቆልዓ ዝምልከት እዩ ሕጂ እንታይ ይብላሉ zur antragstellenden Person እቲ ነዚ ሓተታ ዘቕርብ ዘሎ ሰብሲ ዝምድንኡ ምስ ዝቆልዓስ እንታይ ወይ ከመይ እዩ ዝብል ዘሎ ማለት እዩ ኣብዚ ሕጂ ሓሙሽተ ኣማራጺታት ይቦምና ኣለዉ leibliches Kind ውሉድካ እንተኾይኑ adoptive kind ከሙሉድካ ንኽኸውን ሓላፍነት ዝተሸከም ካለ ቆልዓ እንተኾይኑ Pflegekind ተኣልዮ ቆልዓ እንተሕዳእ ኮይኑ Stiefkind ውሉድ ሰበይትኻ ወይ ውሉድ ሰብኣይኪ እንተኾይኑ Enkelkind ውሉድካ እንተኾይኑ ሕጂ ንሕና ውሉድ ነቲ ዝሓትት ዘሎ ስለ ዝኾነ ኣብዛ ናይ leibliches Kind ናተይ ውሉድ ትብል ማለት እዩ ኣብኣ መልኣ ኣብታ ካልአይቲ ዘላ ከዓ zum zur Ehepartner Partnerin beziehungsweise eingetragenen Lebenspartner ሕጂ ብዝንታይ እዩ ዘሎ ንበዓልቲ ቤትካ ወይ ንበዓል ቤትኪ ወይ ከዓ ነቲ ከም ብጻይኪ ኮይኑ ዝነብር ዘሎ እቲ ዝምድና ምስ ተቆልዓ ከመይ እዩ ኣብአን እውን ልክዕ ዘን ሓሙሽተ ክነጸልመን ንኽእል ኣለዋ ሕጂ ንሕና ኣብዚ leibliches Kind ኢና ንብል ኣብዚ እውን ምክንያቱ ውሉዶም ሰብኣይን ሰበይትን ኮይኖም ሓቱ ስለ ዘለዎ ማለት እዩ ኣብታ ሳልሰይቲ ከዓኒ
zu einer anderen Person. Zum Beispiel anderer Elternteil bitte unten Angaben machen. ኣብዚ ሕጂ እንታይ ዝብል ዘሎ ንኻልእ ሰብከ ንምሳሌ ካልእ ወይ ነቲ ካልእ ክፋል ወላዲ ሓበሬታ ብዛዕባኡ ኣብ ትሕቲኡ ዘሎ ምልኣዮ ይብል ማለት እዩ። ሕጂ እንድሕር ደኣኒ ተፈሊኻ ካብቲ ካልኣይ ውላዱ ትነብር ኣለኻ ኮንካ ኣብዚ ሕጂ ናቱ ውላድ ወይ ናታ ውላድ እንተኮይኑ ትመልእዎ ትኽእሉ ኢኹም ኣብዚ ዘለኹም ማለት እዩ። ሕጂ ኣብዚ 5 ምርጫ ኣብዚ ዘለዋ ኣብ ትሕቲኡ ከዓ እንታይ ይብል ኣሎ ብኮኸብ መሳሊት ኣብ ብራኬት እትዮም gegebenfalls Annahme Beschluss beifügen እዚ ሕጂ እንታይ ዝብል ዘሎ ነታ ኣብታ ላዕሊ እንተሪኢኹም ሕጂ ኣብዛ ኣዶፕቲቭ ኪን ትብል ዘላ ኮኸብ ኣላታ ኣብታ ላዕሊ ነዛ ኮኸብ ናታ ማሕበሪት ማለት እዩ። ሕጂ ወይ ከዓ ናይ ተቐባልነት ወይ ናይ ዝተቐበልኩምሉ ውሳኔ ኣረክቡ ወይ ሃቡ ዝብል ዘሎ ብዚ ማለት እዩ። ኣብ ትሕቲኡ ከዓ እንታይ ይብል ኣሎ Angaben zur anderen Person bitte hier eintragen ኣብዚ ሕጂ እንታይ ይብል ኣሎ እቲ ኣብዛ ላዕሊ ዝመልኣናዮ ሕጂ ካልእ ሰብ እንተሎ ንምሳሌ ካልእ ክፋል ወላዲ ወይ ወላዲት ኣብዚ ሃቡ ብሉ ማለት እዩ። ንሕና ሕጂ እዚ ንመልኦን ኢና ግን እንድሕር ደኣኒ ካልእ ክፋል ወላዲ ኣሎ ኮይኑ ብሓንሳብ ዘይተገብሩ ተኾንኩም ኣብዚ ሕጂ ናመ ፎናመ ሽምሽም ኣቦቱ ፅሕፉ ናይ ትውልዲ ዕለት ኣብዚ ከዓ letzte bekannte Anschrift እታ ናይ መጨረሻ ትፈልጣ ነበርካ ዝቕመጠላ ወይ ትቕመጠላ ቦታ ኣድራሻ ማለት እዩ። ኣብዚ ትፅሕፍ Staatsangehörigkeit መንነት ናይቲ ካልእ ክፋል ወላዲ ማለት እዩ። ኣብ ትሕቲኡ ከዓ gegebenfalls Zusatzangaben zum Beispiel verstorben Vaterschaft nicht festgestellt unbekannt ሕጂ እንታይ ይብላሉ ወይ ከዓኒ ካልእ ሓበሬታ ወይ ካልእ ሓሳባት ህወደል ብዚ ማለት እዩ። ንምሳሌ ዓሪፉ ወይ ኣቦነት ኣይተረጋገፀን ወይ ከዓ ፍሉጥ ኣይኮነን። ናብ ቁፅሪ 3 ክንሰግር Angaben für ein volljähriges Kind bzw. für ein Kind, das in Kürze das 18. Lebensjahr vollenden wird. Sonst weiter bei Punkt 4. እንታይ ዝብል ዘሎ ሓበሬታ ንብዛዕባ ዕድሙኡ ዝኣኸለ ቆልዓ ወይ ከዓ ንሓደ ቆልዓ ኣብ ሓፂር እዋን 18 ዕድሙኡ ዝመልእ ትመልኦ ፎርሙላ እዚ እንድሕር ደኣ ከምኡ ዘይኮይኑ ኣብ ነጥቢ 4 ቀፅል ንክትመልእ ፎርሙላ ከይብል ኣብዚ ማለት እዩ። እንድሕር ደኣ ውሉድኩም 18 መሊኡ ወይ ከዓ 18 ክገብር ኮይኑ ኣብ ቀረባ እዋን ግን ኣብዚ ክትመልኡ ኣለኩም ማለት እዩ። ሕጂ ብዚ እንታይ ይብል ኣሎ ኣብዚ ትሕቲኡ Nachweise zu den Angaben Punkt 31 bis 33 für ein volljähriges Kind መረጋገፂታት ነተን ነጥብታት 3-1 ክሳብ 3-3 ንዕድመ ዝመልአ ቆልዓ ዝምልከት sind beigefügt ምስ እዚ ወይ ምስ እዚ የረክቦ ኣለኹ liegen bereits vor ይበኩም werden nachgereicht ብሕጂ ከረክበኩም ዝብል እንድሕር ደኣኒ ሓበሬታ ንዕኡ ዝምልከት ኣለኩም ኣብዛ 3 እዚአን ትመልኡ ማለት እዩ። ናብ 3-1 ክንከይድ ንሕና ኣብዚ ንኽርዳእኩም ነጥቢ እዛ 3 ነጥቢ ኣይን መልኣን ኢና ኣብዚ ምክንያቱ እቲ ዕድመ ንሓተሉ ዘለና ቆልዓ ኣብዚ ፎርሙላ ሕጂ ትሕቲ 18 ስለ ዘሎ ማለት እዩ። 4 ኢና ንቐፅል ግን ምናልባት ኣብ 18 ዝኣኸሉ ወይ ልዕሊኡ ዘለዉ ቆልዑት ክህልውኩም ስለ ዝኽእሉ ንክትፈልጥዎ እዚ ክንመርዖ ኢና ሕጂ ማለት እዩ። ናብ ቁፅሪ 3-1 ንከይድ das Kind እቲ ቆልዓ ሕጂ ኣብዚ እንታይ ይብል ኣሎ absolviert folgende Hochschul oder Berufsausbildung ሕጂ እንታይ ማለት እዩ እቲ ቆልዓ ነዚ ዝስዕብ ትምህርቲ ወይ ሞያ ይቐስም ኣሎ ትምህርቲ ወይ ሞያ ከምዚ ሕጂ ዝብሎ ዘለዎ እንድሕር ደኣ ይቐስም ኣሎ ኮይኑ ኣብዚኣ ትመልእ ኣብዚኣ የማናይ ወገን ከዓ ab von bis ይብል ኣሎ ካብ መዓስ ክሳዕ መዓስ Bezeichnung der Ausbildung ዓይነት ናይቲ ዝቐስሞ ዘሎ ሞያ ወይ ትምህርቲ ከዓ ማለት እዩ። እዚኣ ትፅሕፍ ኣብ ትሕቲኡ ከዓ kann eine Berufsausbildung mangels Ausbildungsplatz nicht beginnen oder fortsetzen እዚ ከዓ እንታይ ማለት እዩ ብሰንኪ ሕፅረት ወይ ቦታ ስለ ዘይረኸበ ሞያ ወይ ትምህርቲ ክጅምር ወይ ክቕፅሎ ኣይከኣለን ከምኣ ትብል ተኾንካ ከዓኒ ኣብዚኣ ትመልእ ማለት እዩ። ሕጂ ብዜማን እውን ካብ መዓስ ክሳዕ መዓስ እውን ትመልእ ኣለካ ማለት እዩ ብዜማንያ ወገን ኣብ ትሕቲኡ ከዓ absolviert ein freiwilliges soziales oder ökologisches Jahr Jugendfreiwilligendienstgesetz einen europäischen entwicklungspolitischen Freiwilligendienst einen Freiwilligendienst aller Generationen einen internationalen Jugendfreiwilligendienst einen Berufsfreiwilligendienst oder einen anderen Dienst im Ausland ሕጂ ብዚ ብራኬት ገይሩ ከዓ ፓራግራፍ 5 Bundesfreiwilligendienstgesetz የደሎም እዚ ማለት እዩ። ሕጂ እዚ ብሕፅር ዝበለ ነብሎ ኢና ኩሉ ከይገለፅና በቲ አንቀጽ 5 ንናይ ነፃ ጉልበት ኣገልግሎት ዝምልከት ሃገራዊ ሕጊ ዝተመርኮሰ ኣገልግሎት ይገብራሉ ትብል ተኾንካ ነፃ ጉልበታዊ ሃገራዊ ኣገልግሎት ትብሎ ማለት እዩ። ኣብ ዝተፈላለዩ ኣካላት ሰራሕ ተኾንካ ወላ ናይ ወፃኢ ሕብረት ናይ ኣውሮጳ ተኾይኑ ኣብዚ ክትመልእ ትኽእል ኢኻ ብየማናይ ወገን ከዓ ካብ መዓስ ክሳዕ መዓስ ከምኡ ትገብር ከም ዘሎ ወይ ኣብዚ ይገብር ከም ዘሎ ትመልኦ እዚ ከዓ ማለት ተፅሕፎ ማለት እዩ። ኣብ ትሕቲኡ ከዓ እንታይ ይብል ኣሎ befindet sich in einer Übergangszeit von höchstens
4 Monaten, zum Beispiel zwischen 2 Ausbildungsabschnitten. ይብል ኣብዚ ማለት እዩ። ሞያ ወይ ትምህርቲ ንኽጅምር ይጽበ ኣሎ ትብል ትኾንካ ማለት እዩ። እቲ ናይ መሰጋገሪ ግዜ ግን ካብ 4 ወርሒ ዘይነውሕ ወይ ክነውሕ የብሉን ይዝብል ኣብዚ ሕጂ ማለት እዩ። ሕጂ ንክንደይ ግዜ ትጽበለካ ከዓኒ ኣብዚ የማናይ ወገን ትጽሕፍ ማለት እዩ። ኣብታ ናይ መጨረሻ ታሕቲ ከዓ እንታይ ትብል ኣላ? var ist ohne Beschäftigung und bei einer Agentur für Arbeit als Arbeitssuchend gemeldet. እዚኣ ሕጂ እንታይ ትብል ኣላ? ብዘይ ስራሕ እዩ ጸኒሑ ወይ ከዓ ብዘይ ስራሕ ኣሎ ኣብቲ Arbeitsamt Agentur für Arbeit ማለት እዩ ከዓ ስራሕ ይደሊ ከም ዘሎ ምዝጉብ እዩ። ድሕሪ ኣነ ከምኡ ኮይኑ ኣብዚኣ ትመልእዋ ኣብዚ የማናይ ወገን ከዓ ካብ መዓስ ክሳብ መዓስ ትጽሕፉ ማለት እዩ። ናብ ቁጽሪ 32 ክትሰግር Angaben zur Erwerbstätigkeit nur bei Eintragungen unter 3.1 እዚ ሕጂ እንታይ ማለት እዩ? ንስራሕ ዝምልከት ሓበሬታ ነዚ ትመልኦ ግን እንድሕር ደኣ ኣብታ 3.1 መሊእኻ ጥራሕ እዩ። Das Kind hat bereits eine Berufsausbildung oder ein Studium abgeschlossen bzw. wird dieses in Kürze abschließen. እንታይ ማለት እዩ? እቲ ቆልዓ ሓደ ሞያ ቀሲሙ ወይ ዩኒቨርሲታዊ ትምህርቲ ወዲኡ እዩ። ያ ወንቴልካ ማለት እዩ። ኣብዚኣ ትመልእ 9 ከምኡ እንተዘይኮይኑ ኣብዚኣ ትመልእ ኣብዚኣ ሕጂ እንታይ ትብላላ? weiter bei 3.3 ab 3.3 ቀጽል ማለት እዩ። ሕጂ Berufsabschluss Studienabschluss mit Angabe des Faches ሕጂ እቲ ዓይነት ሞያ ዝቀሰሞ ኣብዚ ትጽሕፍ ወይ እቲ ዓይነት ትምህርቲ ዩኒቨርሲታዊ ትምህርቲ ዝወሰዶ ኣብዚ ትጽሕፍ ማለት እዩ። Ausbildungsende እቲ ሞያ ዓይነት ከመኣሲ ዝውድእ ኣብ ትሕቲኡ ከዓ Berufsziel falls dieses vom oben genannte Abschluss abweicht እዚ ሕጂ እንታይ ማለት እዩ? እቲ ዕላማ ናይቲ ሞያ መቕሳምከ እንታይ እዩ? እንድሕር ደኣ ካብቲ ትላዕሊ ተጠቂሱ ዘሎሲ ፍልይ ዝበለ ኮይኑ ትውድኦ ትምህርቲ ማለት እዩ ትቀስሞ ሞያ። B das Kind war ist erwerbstätig bzw. wird erwerbstätig sein እቲ ቆልዓ ይሰርሕ ነይሩ ይሰርሕ ኣሎ ወይ ከዓ ስራሕ ክጅምር እዩ። ያ ከምኡ እንተኮይኑ እወ ብዝትመልእ 9 ከምኡ እንተዘይኮይኑ ከዓ ኣብዚኣ ትመልእ ከምኡ ይኮነን ትብል ተኾንካ ሕጂ ኣብዚ እንታይ ይብላ ኣሎ? weiter bei 3.3 ab 3.3 ቀጽል ሕጂ ኣብዚ እወ ኢልና እንተፀኒሕና ኣብ ትሕቲኡ ክልተ ዝምላእ ሂብና ኣሎ። ኣብዚ ኣብቲ ሓንቲ እንታይ ትብላላ? eine oder mehrere geringfügige Beschäftigungen im Sinne des Paragraph 8a Sozialgesetzbuch 4 sogenannte Minijob ሓደ ወይ ብዙሕ ናይቲ ብሚኒጆብ ዝፍለጥ ዓይነት ስራሓት እንድሕር ኮይኑ ትስራሕ ኣብዚኣ ትመልእ ኣብዚ ከዓኒ ትጽሕፎ ማለት እዩ። ካብ መዓስ ክሳብ መዓስ von bis ኣብ ትሕቲኡ ከዓ andere Erwerbstätigkeit bei mehreren Beschäftigungen Angaben auf gesonderten Blatt ይብል ኣብዚ ማለት እዩ። ካልእ ስራሓት ኣብ ብዙሕ ስራሓት እንተኮይኑ ኣብ ካልእ ወረቐት ጽሓፎ ይብል ኣብዚ ማለት እዩ። ካብ መዓስ ክሳብ መዓስ ኣብዚ ጽሕፋኡ ማለት እዩ። ኣብ ትሕቲኡ ሕጂ insgesamt vereinbarte regelmäßige wöchentliche Arbeitszeit ሕጂ እዚ እቲ ዝተሰማማዕካሉ ሰሙናዊ ትሰርሖ ናይ ስራሕ ግዜ ክንደይ ሰዓት እዩ ይብል ኣብዚኣ ትመልኣ ማለት እዩ። ኣብ ትሕቲኡ ከዓ Dienstherr bzw. Arbeitgeber Name anschreiben እቲ ወሃብ ስራሕካ ሜኒው ሽሙን ኣድራሽኡን ጽሓፍ ኣብዚ ከዓ ይብል ማለት እዩ። ናብ 3.3 ክንሰግር Angaben zum Vorliegen einer Behinderung ሓበሬታ ብዛዕባ ዘሎ ስንክልና liegt bei dem Kind eine Behinderung vor, welche vor Vollendung des 25. Lebensjahres eingetreten ist. እቲ ቆልዓ ዕድሚ 25 ዕድመ ምእካሉ ዘጓነፎ ስንክልና ኣሎ ድዩ ይብል ኣብዚ ማለት እዩ። ከምኡ እንተኮይኑ ያ እወ ኣብዚኣ ትመልእ እንተዘይኮይኑ ከዓ 9 ኖኖ ኣብዚኣ ትመልእ። ናብ ቁጽሪ 4 ክንሰግር haben Sie oder eine unter Punkt 2 genannte Person für dieses Kind bereits Kindergeld beantragt oder erhalten ንስኻ ወይ እቲ ኣብ ቁጽሪ 2 ዝተጠቕሰ ሰብ ነዚ ቆልዓ ናይ ቆልዓ ገንዘብ ንኽትወሃብ ወይ ንኽትወሃቡ ሓቲትካ ወይ ተዋሂብካ ዲኻ? እንድሕር ደኣ ከምኡ ኮይኑ ኣብዛ ትምላእ ዘላ እዚኣ ማለት እዩ ያ ኣብዚኣ ትመልእ bitte hier Angaben machen ከምኡ እንተኮይኑ ሕጂ ኣብዚ ሓበሬታ ሃብ ይብል ማለት እዩ። ከምኡ እንተዘይኮይኑ ከዓ ኖኖ ትብል ኣብዚኣ ትመልእ ማለት እዩ። ንሕና ሕጂ ኖኖ ኢና ንብል እዚ ምምላእ የድልየናን እዩ። እንድሕር ደኣ እወ ትብሉ ኮንኩም ግን ኣብዚ Name Vorname der Antragstellenden bzw. Kindergeld beziehenden Person ሽምን ሽማቦን ናይቲ ነዚ ሓተታ ዘቐርብ ዘሎ ሰብ ወይ ከዓ ነቲ ቆልዓ ዝወሃብ ዘሎ ሰብ ኣብዚ ትጽሕፍ ማለት እዩ። ግብወት ዳቱም ትውልዲ ዕለት ሳይትራውም ፎን ኣፕ ኣበይ ግዜ ዝተዋሃብካሉ ማለት እዩ። ካብ መዓስ ክሳብ መዓስ ተዋሂብካዮ ፋሚሊየን ካሰ አንሽሪፍት ኣድራሻ ናይቲ ዝህበካ ዘሎ ፋሚሊየን ካሰ ኪንደርጌልድ ኑመር ናይቲ ቆልዓ ቁጽሪ ከዓ እዚኣ ትጽሕፍ ማለት እዩ። ናብ ቁጽሪ 5 ክንሰግር sind oder waren Sie oder eine unter Punkt 2 genannte Person zu der das Kind in einem Kindschaftsverhältnis steht in den letzten 5 Jahren
vor der Antragstellung im öffentlichen Dienst tätig. እዚ ሕጂ እንታይ ዝብል ዘሎ ንስኻ ወይ ከዓ እቲ ኣብ ቁፅሪ 2 ተጠቂሱ ዘሎ ኣካል ኣብዘን ዝሓለፈ 5 ዓመት ቅድሚ ነዚ ሓተታ እዚ ምቕራብ ኣብ ናይ መንግስቲ ስራሕ ትሰርሕ ነርካ ዲኻ እዩ ዝብል ዘሎ ጅብስሒቱ ያ bitte hier Angaben machen ማለት ኣብዚ ሓበሬታ ሃብ ማለት እዩ 9 ኖኖ weiter bei Punkt 6 ኣብ ቁፅሪ 6 ቀፅል ኖኖ ትብልቶንጋ ቁፅሪ 6 ቀፅል ንሕና ሕጂ ኖኖ ኢና ንብል ኣብዚ ግን ሕጂ እዚ ይብላሎ ንሕዳት ምልኦ ኮንኩም ሽም ቅድሚያ ሽም ዝሰርሐቡ Zeitraum ab von bis ካብ መዓስ ክሳብ መዓስ ነይሩ Name Bezeichnung des Dienstherrn Arbeitgebers bzw. Dienststelle እትዋሃብ ስራሕካ እቲ ቦታ በይ ነይሩ ዝፅሕፍ Anschrift des Dienstherrn Arbeitgebers እቲ ድራሻ ናይ ስራሕካ በይ ነይሩ ዝፅሕፍ ማለት እዩ ኣብ ትሕቲኡ ከዓ እንታይ ኣሎ Name und Anschrift der zuständigen Familienkasse sofern abweichend vom Dienstherrn Arbeitgeber ኣብዚ ከዓ ሽምን ኣድራሻን ናይቲ Familienkasse ማለት እዩ ናይቲ ንዕኡ ዝምልከቶ Familienkasse ንሕድኣ ካብቲ ናይ ወሃቢ ስራሕካ ዝነበረ ፍልይ ዝበለ ኮይኑ ማለት እዩ ናብ ቁፅሪ 6 ክንሰግር besteht oder bestand für sie oder eine unter Punkt 2 genannte Person für das Kind in den letzten 5 Jahren vor der Antragstellung ein Anspruch auf eine kindbezogene Geldleistung von einer Stelle außerhalb Deutschlands oder von einer zwischen- oder überstaatlichen Einrichtung. እዚ ሕጂ እንታይ ማለት እዩ ንዓኻ ወይ ነቲ ኣብ ቁፅሪ 2 ተጠቂሱ ዘሎ ሰብ ነዚ ቆልዓ ዝምልከት ሓገዝ ብሓደ ካብ ጀርመን ወፃኢ ዝርከብ ኣካል መንግስቲ ወይ ልዕሊ መንግስቲ ዝኾነ ክፋል ይምልከተካ ነይሩ ድዩ እዩ ዝብል ዘሎ ማለት እዩ ያ bitte hier Angaben machen ወ ሓበሬታ ሃብ ይብል ኣብዚ ማለት እዩ ወንቴልካ 9 ኖኖ እንቴልካ ኣብዚኣ ትመልእ ማለት እዩ ሕጂ ንሕና ኣብዚኣ 9 ኢና ንገብር እንድሕር ደኣ እወ ኢልኩም ከንኩም ግን ናመ ፎናመ der beziehenden Person ሽም ናይቲ ሓገዝ ዝወስድ Geburtsdatum ትውልድ ዕለት Leistung ዓይነት ሓገዝ monatlicher Betrag ወርሓዊ ዝወሃብ ገንዘብ ብኢሮ ማለት እዩ Zeitraum von bis ዝተኸፍለሉ ግዜ ካብ መዓስ ክሳብ መዓስ Leistende Stelle Anschrift እቲ ዝኸፍል ኣካል ኣድራሻ Aktenzeichen ቁፅሪ መዝገብ ናብ ቁፅሪ 7 ክንሰግር sind oder waren sie oder eine unter Punkt 2 genannte Person zu der das Kind in einem Kindschaftsverhältnis steht in den letzten 5 Jahren vor der Antragstellung ዝሕጅን እንታይ ዝብል ዘሎ ንስኻ ወይ እቲ ኣብ ቁፅሪ 2 ተጠቂሱ ዘሎ ሰብ ኣብ ዝሓለፈ 5 ዓመት ቅድሚ ነዚ ሓተታ ምቕራብ ማለት እዩ a außerhalb Deutschlands als Arbeitnehmer Arbeitnehmerin Selbstständige Selbstständiger Entwicklungshelfer Entwicklungshelferin tätig ja nein h ካብ ጀርመን ወፃኢ ከም ሰራሕተኛ ወይ ነብስኻ ክኢልካ ትካል ዝሓስካ ወይ ተመሳሳሊ ኔርካ እወ ወይ ኖኖ ንሕና ሕጂ ብዚ ኖኖ ንብል b in Deutschland bei einer Dienststelle oder Einrichtung eines anderen Staates oder als Angehöriger der NATO Streitkräfte tätig ja nein ለ ኣብ ጀርመን ኣብ ሓደ ክፋል ወይ ኣካል ናይ ካልእ ሃገር ዝኾነ ትሰርሕ ኔርካ ዲኻ ወይ ከዓ ከም ኣካል ናይ ኔቶ ወታደራት ኔርካ ዲኻ እወ ወይ ኖኖ c in Deutschland auf Veranlassung eines Arbeitgebers mit Sitz außerhalb Deutschlands beschäftigt zum Beispiel entsandte Personen ja nein wenn ja bitte hier Angaben machen h ኣብ ጀርመን ብሓደ ካብ ጀርመን ወፃኢ ዝርከብ ትካል ብዝኣዘዞ ምክንያት ሰሪሕካ ዲኻ ንምሳሌ ከም ልኡኻት ሰባት እወ ኖኖ እወ እንተይልካ ሓበሬታ Name Vorname des Beschäftigten ሽም ሽማቦ ናይቲ ዝሰርሐ Zeitraum von bis ጊዜ ካብ መዓስ ክሳብ መዓስ Name Bezeichnung des Dienstherrn Arbeitgebers gegebenenfalls Personalnummer bzw. des Unternehmens der Dienststelle oder Einrichtung ኣብቲ ዝሰርሓሉ ዝነበርካ ኣካል ወይ ከዓ ገዳስ እትኮይኑ ወይ እንተሎ ከዓኒ እቲ ቁፅሪ ናትካ ናብቲ ትካል ዝነበረ ማለት እዩ ኣብዚ ትፅሕፍ Anschrift des Dienstherrn Arbeitgebers des Unternehmens der Dienststelle oder Einrichtung ኣብቲ ዝሰርሓሉ ዝነበርካ ቦታ ኣድራሽኡ Ort Land der Erwerbstätigkeit ዓድን ሃገርን ኣብቲ ዝሰርሓሉ ማለት እዩ ኣብ ትሕቲኡ ሕጂ እንታይ ይብል ኣሎ Wir versichern dass unsere Angaben vollständig sind und der Wahrheit entsprechen uns ist bekannt dass wir alle Änderungen die für den Anspruch auf Kindergeld von Bedeutung sind unverzüglich der Familienkasse mitzuteilen haben den Inhalt des Merkblattes Kindergeld zu finden unter www.bzst.de oder www.familienkasse.de haben wir zur Kenntnis genommen ንሕና ነረጋግጽ ኣለና እዚ ሂብናዮ ዘለና ሓበሬታ ሙሉእን ሓቅን ምዃኑ ፈሊጥና እውን ኣለና ዝኾነ ምቅያር ነዚ ግቡእነት ናይ ቆልዓ ገንዘብ ዝምልከትን ኣገዳስን ዝኾነ ምዝህሉ ብህፁፅ ነቲ ፋሚልየንካሰ ክንሕብር ምዃንና እቲ ትሕዝቶ ናይቲ ናይ ቆልዓ ገንዘብ ዝምልከት ሓበሬታ ሜርክብላት ኪንደርጌል ኣብዚ ኢንተርኔት ኣድራሻ ተዋሂቡ ዘሎ ዝርከብ እውን ርኢናዮ ኢና Hinweis zum Datenschutz ሓበሬታ
ሁኔታ ንዳታ ምዕቃብ ዝምልከት Die Daten werden aufgrund und zum Zweck der Paragraph 31, 62 bis 78 Einkommensteuergesetz und der Regelungen der Abgabenordnung bzw. aufgrund des Bundeskindergeldgesetzes und des Sozialgesetzbuches verarbeitet. Nähere Informationen zu ihren Rechten im Rahmen der Erhebung von personenbezogenen Daten nach Artikel 13 und 14 der Datenschutzgrundverordnung erhalten Sie im Internet auf der Seite Ihrer Familienkasse, auf der auch die Kontaktdaten des Datenschutzbeauftragten bereitgestellt sind. እዚ ዳታ ብምኽንያት አንቀጽ 31 62 ክሳብ 78 ናይ ቀረጽ ሕጊ ንምእላይ ኣሰራርሓ ናይቲ ሃገራዊ ናይ ቆልዑ ገንዘብ ኢና ንጥቀመሉ ንመሰልካ ብዛዕባ ውልቃዊ ዳታኻ ኣብ አንቀጽ 13 14 ናይ ዳታ መሰረታዊ ኣተኣላልያ ሕጊ ዝተመርኮሰ ሓበሬታ ኣብቲ ኢንተርኔት ሳይት ናይቲ ፋሚሊን ካሰ ክትረክብ ትኽእል ኢኻ ነቲ ንምዕቃብ ዳታ ሓላፍነት ተዋሂብዎ ዘሎ ከመን ብኸመይ ከም እትረኽቦ ኣብኡ ኣለካ ዳቱም ዕለት ንምሳሌ 30 ወርሒ 9 2020 Unterschrift der antragstellenden Person bzw. der gesetzlichen Vertretung Firma ናይቲ ነዚ ሓተታ ዘቕርብ ዘሎ ሰብ ወይ ከዓ ንዕኡ ኢሉ ንዕኡ ዝኣሊ ንዕኡ ሓላፍነት ዝተዋህቦ ሰብ ተሊኻ ዝፈርም ኣብዚ ማለት እዩ ትሕቲ ከዓ ዳቱም 30 ወርሒ 9 2020 Unterschrift des bereits volljährigen Kindes ፊርማ ናይቲ ቆልዓ ማለት እዩ ንሕዳኒ 18 ዕድመ ኣኺሉ ክቡራት ተኸታተልትና ናይ ሎሚ ፎርሙላ ምምላእና ኣብዚ ኣዛዚምና ኣለና ምሳና ብምጽናሕኩም እንዳኣመስገና ዝኾነ ዘይበርህ ወይ ዘይተረዳእኩም ነገር እንድሕር ኣሎ ኮይኑ ብኮሜንት ወይ ከዓ ብኢሜይል ጌርኩም ክትጽሕፉልና ትኽእሉ ኢኹም ኣብ ቀጻሊ መደብና ክሳብ ንራኸብ ከዓ ብሰላም ጽንሑ Thank you.